ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ኣነ ኣምላኽ ይመስገን ጽቡቕ ኣለኹ። ሎሚ ሒዘልኩም መፅእ ዘለኹ መደብ ኣዝያ ጠቓሚት ዝኾነት ኣፕ፣ ኣብ ሞባይልና ክትህሉ ዘለዋ ጠቓሚት ዝኾነት ኣፕ ሒዘልኩም መፅእ ኣለኹ። ጥቕምታት ናይዚ ኣፕ ካብ ብዙሕ ናህና መርበብ ናህና ሓበሬታ ካብ ዝወስዱ ንሕና ዘይንፈልጦ መንገዲ ብናይ ሃከር ገይሮም ዝወስዱ ትሕልወልና ትኽእል እያ። ናይ ነፍሲ ወከፍ ኣፕሊኬሽን ኣብ ሞባይልና ዘሎ ቫይረስ እንተ ደኣ ሃልይዎ ክተፅርየልና ትኽእል እያ። ንሕና ዘይንፈልጦም ኣፕ ኣብ ሞባይልና እንተ ደኣ ሃልዮም እውን ብሕቡእ ካብ ስክሪንና ወፃኢ ዝጥቀሙ እንተ ደኣ ሃልዮም እዞም ኣፕ እዚኦም ንዓኻ ሓደጋ እዮም ኢላ ተምፃልና። ብሓፈሻ ብዙሕ ጥቕሚ እዩ ዘለዋ። እስኪ ኣቲና ንረኣያ። ካብ ጥቕማ ዝተለዓለ ስጋብ 1 ሚልዮን ዝኣክል ዳውንሎድ ዘለዋ፣ 1 ሚልዮን ዝኣክል ሰባት ዝጥቀሙላ ማለት እዩ። ንኣብነት ኣብዚ ዳንጀርስ 18 ኣፕ ንዓኻ ዳንጀር እዮም ኢሉ ኣምፂእወን ዘሎ። ኣብኡ ኣቲና እስኪ ንረኣዮ። ኣብዚ ክንፈልጦ ዘለና ሕጂ እቶም 19 ኣፕ ኩሎም ዳንጀር ክኾኑ ከለዉ እቲ ንዓና ጠቓሚ ዝኾነ ኣፕ እውን ኣሎ እዚ። ስለዚ በቲ ነናቱ ሓደጋ እዩ ገሊፅዎ ዘሎ። ንኣብነት ቴሌግራም ንሃለ፣ ቴሌግራም ንዓኻ ሓደጋ እዩ ኢሉ እንተ ደኣ ኢሉኒ ኣብኡ ኣትየ በየናይ ምዃኑ ኣብ ዘርዚርዎ ኣሎ፣ ኣብ ዘርዚርዎ ኣሎ ማለት እዩ። ስለዚ እቲ ኣፕ ንዓይ ዘየገድሰኒ እንተኾይኑ ይድምስሶ። ዘገድሰና ንጥቀመሉ እንተ ደኣ ኮይንና ግን ኣብ ሰቲንግ ኣቲና ፐርሚሽን ንኽልክሎ ማለት እዩ። ንኣብነት ገለ ገለ ጌማት ኣለዉ ኣለዉ እንዳበልና ኩሉ እቲ ዋላ ናይ ካሜራ ናይ ማይክሮፎን ድዩ ንፈቕደሎም። ስለዚ እዚ ኢንሾት ዝብል ዘሎ ንሃለ፣ ንኣብነት ኢንሾት ኣብዚ ኣትየ ናቱ ሓደጋ ነጊርኒ ኣሎ ኣብዚ። ስለዚ እቲ ኣፕ ዘገድሰኒ እንተ ደኣ ኮይኑ ኣይድምስሶን እየ። ዘየገድሰኒ እንተኾይኑ ይድምስሶ። ዘገድሰኒ እንተ ደኣ ኮይኑ ግን ኣብ ናቱ ሰቲንግ ኣትየ፣ ብሰቲንግ ኣትየ ንዕኡ ፐርሚሽን ይኽልክሎ ማለት እዩ። ካብ ካሜራ ድዩ፣ ካብ ማይክሮፎን፣ ካብ ድምፂ፣ ካብ ኩሉ ይኽልክሎ። ዘየድልየኒ እንተኾይኑ ግን ኣብዚ ኣትየ ደሊት ይብሎ ማለት እዩ። ስለዚ ኩሎም እቶም ሓደጋ ኢሉ ዝቐረቦም በብናቶም ክንሪኦ ንኽእል ኢና። ዋትሳፕ ንሃለ፣ ኢንስታግራም፣ ኩሉ ኣብዚ ዋትሳፕ እንተ ደኣ ኣትየ ሕጂ ናቱ ሓደጋ ነጊርኒ ኣሎ። እቲ ሓደጋታት ናቶም ዝተፈላለየ እዩ። ናህና ስክሪንሾት ድዮም ዝወስዱ ብኡ፣ እቶም ሃከራት ብኡ ኣትዮም ድዮም ናህና ስክሪንሾት ዝገበርናዮ ዝወስዱ ወይ ድማ ብዙሕ ነገር ማለት እዩ። ብሎክ ስክሪን ገሮም ዝኣትዉ ኣፓት ኣለዉ። ንኣብነት ኣብዚ ኮስት መኒ ዝብል ዘሎ ገንዘብና ኣብ ሞባይል ባንክና ክንከፍቶ ወይ ፒን ክንእትወሉ ከለና ድዩ ኩሉ ብሎክ ስክሪን ገሮም ክኣትዉ ክእሉ እዮም ሃከራት በዚ ኢሉ ዘምፅኦም ኣፕሊኬሽናት ኣለዉ። ካብዚኦም ንሕና ንጥቀመሎም ኣገደስቲ ኣፕ ክህልዉ ይኽእሉ እዮም። ኣይንድምስሶም ኢና። እንታይ ኢና ንገብሮም? ኣቲና እቲ ፐርሚሽን ኢና ንኽልክሎም ማለት እዩ። ካሜራ እንተ ደኣ ኖ ኣለው እንተ ደኣ ጌርናዮ፣ ንሱ እንተ ደኣ ከልኪልናዮ ካሜራ ክረአ ኣይክእልን ማለት እዩ። ብሕቡእ ዝኾነ ነገር ክገብሩ ይክእሉን እዮም። ኩሉ እንተ ደኣ ወይ ማይክሮፎን ናህና ድምፂ እውን ክወስዱ ይክእሉን እዮም። ኣብዚ ንኣብነት ሃይ ሪስክ ኢሉ ገሊፅዎም ዘሎ 18 ኣፕ ሃይ ሪስክ ዝኾኑ ኣፕ ኣለዉኻ ኢሉኒ። ኣብዚ ድማ 79 ሜድየም ሪስክ ደሓን ዝኾኑ ማለት እዩ። ስለዚ ኣብዚ ድማ ካን ብሎክ ስክሪን ዝብል ዘሎ 32 ኣፕስ ብሎክ ስክሪን ገሮም ክኣትዉ ይኽእሉ እዮም። ንኣብነት ንሕና ብዘይንፈልጦ መንገዲ ስክሪንና ይቆፃፀሩ ማለት እዩ። እቲኦም ንዓና ሃክ ክገብሩና ክቆፃፀሩና ዝሓሰቡ ሃከራት። እስኪ ኣብዚኣ ኣቲና ንርአ። ከምቲ ዝበልኩኹም ገሊኡ ዘገድሰኒ ገሊኡ ዘየገድሰኒ ኣፕ እዩ ዘሎ። ስለዚ ነናቱ ሓደጋ እዩ ዝገልፆ። ከመይ ገይሩ ንኣብነት እዚ ንሃለ እቲ ናቱ ካን ብሎክ ስክሪን ከመይ ገይሮም ክኣትዉ ከም ዝኽእሉ ገሊፁለይ ኣሎ። ቴሌግራም የገድሰኒ እዩ ኢልና ኣለና። ኣቲና እቲ ፐርሚሽን ናቱ ፍቓድ ናቱ ንኽልክሎ። ከመይ ጌርና ከም ንኽልክሎ ኣብ ሰቲንግ ኣቲና ከርእየኩም እየ። ዘየገድሰና እንተኮይኑ ድማ ንድምስሶ። ኣብዚ ሩን ስካን ዝብል ዘሎ ኣብዚ ተኣቲና ድማ ንሕና ዘይንፈልጦ መገዲ ብውሽጢ ንሕና ኣብ ስክሪንና ዘየለዉ ንዓና ዝቆፃፀሩ ነፍሲ ወከፍ እንገብሮ ድምፅና ድዩ ንሕና ንለኣኾ ቮይስ ሜሴጅ ድዩ ኩሉ ዝወስዱ ሓበሬታና ዝወስዱ ዘይንፈልጦም ኣፓት እንተ ደኣ ሃልዮም የምፃልና ማለት እዩ። እስከ ሕጂ ስካን ንበሎ። ኦኬ፣ ስካን ይገብር ኣሎ፣ ይደልየልና ኣሎ ማለት እዩ። ከም ንዓና ንሕና ዘይንፈልጦም ንዓና ሓደጋ ክኾኑ ዝኽእሉ እንተ ደኣ ሃልዮም ኣብዚ ብዝርዝር የምፃልና ማለት እዩ። ኣጋጣሚ ናተይ ኣየምፀለይን የብለይን። ኣብዚ no spy app is installed on your device ይብለኒ ኣሎ፣ ወላ ሓደ የብለይን ማለት እዩ። እንተ ደኣ ሃልዩ ግን ኣብዚ ብዝርዝር ከምፃልኩም እዩ። ኣቲኹም ትድልትዎ ኣብ ሞባይልኩም ኣብ ስክሪንኩም ከምዘየለ እንተ ደኣ ኣረጋጊፅኩም። ኣብዚ ድማ ማልዋር ሪሙቭ ዝብል ዘሎ ከዓኒ ኣብዚ ኣቲና ናይ ነፍሲ ወከፍ ሞባይልና ዘሎ ኣፕ ኣብዚ ሩን ስካን ንገብሮ ቫይረስ የፅርየልና ማለት እዩ። ናተይ ቅድሚ ሕጂ ቢልየ ስለ ዝፀናሕኩ ቀልጢፉ ክስታይ ገይርለይ ኣሎ፣ ብዙሕ ኣይፀንሐንን ማለት እዩ። ብዙሕ እዩ። ኣብዚ ዋይፋይ ሴኩሪቲ ዝብል ዘሎ እውን ኣብዚ ኣቲኹም ኣብ ናይ ዋይፋይ ኣቲኹም ከም ዘለኹም ወይ እቲ ዋይፋይ ንዓኹም ፌክ ከይከውን ኣብዚሁ ማይ ዋይፋይ ዝብል ዘሎ ኣብዚ ኣቲኹም ኣብ ዋይፋይና ክንደይ ሞባይል ጥቀማ ኣለዋ ገለ ክትርእይዎ ትኽእሉ ኢኹም። ኩሉ ብሓፈሻ ኣነ ግዜ ንምቁጣብ ኩሉ ኣየርእየኩም ዘለኹ፣ ባዕልኹም ኣቲኹም ኣብዚ ክትፍትሽዎ ትኽእሉ ኢኹም እንዳንበብኩም እቲ ስግኣታቱ እንዳገለፅኩም ማለት እዩ። ከምዚ ጌርኩም ክትርእይዎ ትኽእሉ ኢኹም። ኣብዚ ድማ ኣብዚ ኩሉ ርኢና ኣለና። ንኣብነት ሕጂ 18 ዝበልኩኹም ኩሉ ንዓኹም ሓደጋ ኢሉ እንተ ደኣ ኣምፂእዎ በብናቱ ስግኣት ዋላ ቀለልቲ ስግኣት እዩ ዘምፅእ። ኣቲኹም ተንብብዎ። ስግኣት እዩ ንዓይ እንተ ደኣ ኢልኩም ድማ ኣቲና ኣበይ ንዓፅዎ? ኣብዚ ካብዚ ወፂና ኣብ ሰቲንግ ንኣቱ። ሰቲንግ ምስ ኣተና ታሕቲ ንወርድ። ከምዚ ጌርና ታሕቲ ምስ ወረድና ኣብዚ ኣፕስ ዝብል ዘሎ ኣብዚ ኣቲና ካፕካት ናሃለ ንኣብነት ካፕካት ሕጂ ዘየገድሰ እንተኾይኑ ክድምስሶ እየ፣ ግን የገድሰኒ እንተ ደኣ ኮይኑ ኣነ ዝጥቀመሉ እንተኾይነ ኣብ ካፕካት ኣቲና ኣብዚ ንኣብነት ፐርሚሽን ዝብል ዘሎ ፐርሚሽን ንኣቱ። ኣብ ፐርሚሽን ኣቲና ኣብቲ ናይ ፍቓድ ንኣብነት ካሜራ ሕጂ ኣየድልዮን እዩ። ብናይ ካሜራ ቪድዮ ገይሩ ናተይ ኩሉ ናተይ ሓበሬታ ዝወሰደ እንተኾይኑ ኣብዚ ኣቲና ዶንት ኣለው ንብሎ ማለት እዩ። ኣብዚ ጸኒሕና ኣለው ኢልና ፈቒድና ተጸኒሕና ኣብዚ ዶንት ኣለው ንብሎ። ኣነ ንኹሉ ጥፍዮ ስለ ዝጸናሕኩ እየ። ማይክሮፎን እውን ኣብዚ ተዳ ጸኒሕና ኣለው ተዳ ጸኒሑ ዶንት ኣለው ንብሎ። ማይክሮፎን ኣና ድምፂ ዝኾነ ማለት እዩ። ኣብዚ ኣውዲዮ፣ ሙዚቃ ኣውዲዮ ዝብል ዘሎ እውን ኣየድልን እንተ ደኣ ኢልና ኣብዚ ዶንት ኣለው ንብሎ። ብሓፈሻ እቲ ኩሉ ከምዚ ጌርና ንዓፁ። ኣብዚ ቪድዮ እውን ኣነ ዶንት ኣለው ገይረ የጸኒሐ ንኩሉ ከምዚ ጌርና ክንዓፅዎ ንኽእል ኢና። ነፍሲ ወከፍ እቲ ሓደጋ ይኾነና እዩ ንዓና ኢልና ዝሓሰብና ኣፕ ማለት እዩ። ከምዚ ጌርና ክንጥቀመሉ ንኽእል ኢና። ዘየድልየና እንተኾይኑ ድማ ንድምስሶ። ስለዚ ኩሉ እቲ ሓደጋ ኢሉ ዘምፅኦ ንድምስሶ ማለት ኣይኮነን። ከምዚ ጌርና ከልኪልና ክንጥቀመሉ ንኽእል ኢና። ሕጂ ከመይ ጌርኩም ከም ተውርድዋ ከርእየኩም እየ። ናብ ፕሌይ ስቶር ትኣትዉ። ኣብ ፕሌይ ስቶር ንኣቱ። ፕሌይ ስቶር ኣቲና ኣብዚ ኣብ ፕሌይ ስቶር ምስ ኣተና ኣብዚ ታሕቲ ናሃለኩም ኣብዚ ሰርች ናይ ሰርች ምልክት ኣብኡ ኣቲና ኣብዚ መፂና እቲኣ ናይ ስማ ንፅሕፎ ማለት እዩ። GK ኣብዚ ናሃለኩም ኣብዚ ታሕቲ መፂኣ ትንላ GK ሴኩሪቲ ኣብዚ ኣቲና ኦፕን ኢልና ኣነ ኦፕን ኢልያ ስለ ዘለኹ ኣትየ ስለ ዘለኹ ኢንስታል ኢልያ ስለ ዘለኹ ከምዚ ኢላ ትመፃለይ። ንስኹም ግን ኢንስታል ኢልኩም ከተውርድዋ ትኽእሉ ኢኹም። ካብኡ ኣያግሪ እንዳበልኩም ኣለዉ እንዳበልኩም ኣትየኹም ትጥቀሙላ ማለት እዩ። ክቡራት ተኸታተልቲ ናይ ሎማዓንቲ መደብና እዚኣ ትመስል ነይራ። እንተ ደኣ ጠቒማትኩም ሼር፣ ሳብስክራይብ፣ ላይክ ግበሩ። ኣብ ቀጻሊ ስጋዕ ንራኸብ። ሰሰናዩ።